ንህቢ ኣሎ፣ ህይወት ኣሎ። ንህቢ የለን፣ ህይወት የለን። ኣብ ከምዚ ደረጃ ተበጺሑ ኣሎ። ምኽንያቱስ ንህብስ ክሳብ ክንደይ እዩ ንደቂ ሰባትሲ ኣገዳሲ ኮይኑ ተረኺቡ ኣሎ። ዋላ እቲ ንበልዖ ፍሩታታት ድዩ፣ እዚ ንበልዖ ኣሕምልቲ ድዩ፣ ኣናህብ እንድሕር ዘየለውስ ከምቲ ዝድለ ተዋሲቡስ እቲ ክህበና ዝኽእል ፍርያትሲ ኣይክህበናን እዩ። ስለዚ ንህቢ እንድሕር ጠፊኦም፣ ደድሕሪ ንህቢ ህይወት ሰብ እውን ክጠፍእ እዩ ዝብል መጽናዕቲ እዩ ተበጺሑ ዘሎ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንሰስን? ናይ ሎሚ መደብና ኣብ ንጥፈታት መፍረ ንህብን ኣብ ዘበናዊ ቆፎ ንህቢ ንዝርከብ ጸጋታት ኣህብቲምካ ምጥቃም ማለት ቫልዩ ኣዲሽን ዘተኮረ ኮይኑ፣ ንህብን ጸጋ ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ዋረት መጸካላ ወርበላ። ኣንታ በዓል በሸላ ወርበላ ዋረት መጸካላ ወርበላ። ተጋዳሊት ማና በረኸት ናይ 77 ገዲም ተጋዳሊት እያ። ኣብ እዋን ብረታዊ ቃልሲ ኣብ በበይኑ ኣሃዱታት ናይቲ ውድብ ተመዲባ ጉባኣ ዝበርከተት ኮይና፣ ድሕሪ ናጽነት ድማ ክሳብ 2002 ኣብ ሚኒስትሪ ትምህርቲ ተመዲባ ሰሪሓ። ካብዚ ዝተጠቕሰ ዓመት ንነጀው ጀሚራ ድማ ኣብ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኢዋ ካብ ዝመስረታ ደቂ ኣንስትዮ ሓንቲ እያ። ኣብዚ እዋንዚ ኣብ ምርባሕ ንህቢ ተዋፊረን ካብ ዝነጥፋ ደቂ ኣንስትዮ ሓንቲ ንምዃን በቒዓ ኣላ። ቅድሚ ናብዚ ስራሕ እዚ ምውፋራ፣ ንህቢ ንምፍራይ ሓሲባን ተመንያን ወይ እውን የርብሓኒ እዩ ኢላ ከም ዘይትፈልጥ እያ ትገልጽ። ዝኾነ ይኹን ሰብ ቅድሚ ስራሕ ምጅማሩ ብስነ ፍልጠት ዝተደገፈ ትምህርቲ ወይ እውን ስልጠና ረኺቡ ምስ ዝኣትዎ ኣብ ጸገም ኣይወድቕን። ኣብ መስርሕ ብዘጋጥሞ ብድሆ እውን ብቐሊሉ ዝብዳህ ኣይከውንን። ዓወት እውን ናቱ እዩ። ካብዚ ወጻኢ መንገዲ የለን ማለት ግን ኣይኮነን። ሚኒስትሪ ሕርሻ ንኣባላቱ ይኹን ንሓረስቶት ሕርሻ ብስነ ፍልጠት ክሰርሑ ምእንቲ ጎስጓስ የካይድ፣ ስልጠናን ትምህርትን እውን ይህብ እዩ። ንሓረስቶት ብሓረስቶት ክትምህር ምኽኣል ድማ ኣቋራጭ እዩ። ሓረስታይ ብሓረስታይ ወይ እውን ኣውፋሪ ብኣውፋሪ ነንሕድሕዶም ምስ ዝመሃሃሩ፣ ነቲ ዝረኣይዎን ዝሰምዕዎን ብቐሊሉ ክሕዝዎ ስለ ዝኽእሉ እዩ ድማ ከም ኣቋራጭ ዝረአ። ተጋዳሊት ማና በረኸት ንህቢ ከተፋሪ መደብ ካብ ዘይነበራ ነዚ ዓውዲ ኣዘራርባ ዘጉልሕ እዩ። ሙሴ ራሻይዳ እዩ ሳጉኡ ይገልጽ ነይሩ ኣብ ቴሌቪዥን። ሕጂ እቶም ኣናህብ ኣብ ነብሱ ዓሲሎም፣ ንሱ እውን ጊታር ሒዙ ንህቢ እንዳለ ደርፍ ነይሩ። ደሓር ኣነ እንታይ ወሲደዮ፣ ንህቢ ዝለምዱኻ ከምዚ ዘቤታዊ ኮይኖምሲ ደለልዩኻ፣ ዘለለይዎ ንዑ እዩ ዝመስለኒ ነይሩ። ደሓር በቃ ወሲነ ንህቢ ከፍሪ ኣለኒ ኢለ። እዚኢታት ምስ ጀመርኩ ንህቢ ከፍሪ፣ ቆፎን ንህብን ጥራሕ እዩ ነይሩኒ። መከላኸሊ ዝበሃል ነገር የለን፣ መሳርሒ ዝበሃል ነገር የለን። ካብ ተመክሮን ካብ ገልጠምጠምን እየ ተማሂረ ማለት እዩ። ድሕሪኡ ግን እንታይ መጽሓፍ ከንብብ ከም ዘለኒ እዚኢታት ርዳእኒ ጀሚሩ። ሕጂ ሓንቲ ብሚኒስትሪ ሕርሻ ዝተዳለወት ዘመናዊ ምርባሕ ንህቢ ኣብ ኤርትራ ትብል ረኺበ፣ ነዚኣ ኣንቢበ። ድሕሪኡ እውን ስልጠናታት ዝካየድ ነይሩ ኣብ በዓል ሰረጀቓ፣ ኣብኡ ንሸውዓተ መዓልቲ ወሲደ። ከምዚ ኢለ እየ ብ2002 ኣብዚ ዓውዲ እዚ ኣትየ። ስነ ፍልጠት እናሰፍሐን እናዓሞቐን ክኸይድ እንከሎ፣ ምርባሕ ዘመናዊ ቆፎ ንህቢ እውን ምስኡ እዩ ዝምዕብል። እቲ ቀደምሲ መዓር ከመይ ጌርካ ተፍሪ እንድዩ ነይሩ። ድሕሪኡ ግን ንህቢ እውን ከመይ ጌርካ ከም ተፍሪ፣ ከመይ ጌርካ ከም ተዳቕሎም፣ እቶም ዝበለጹ ዓይነት ኣፍረይቲ ብጠባዮም ኮነ ብኩሉ እቲ ኣተሓሕዝኦም ኮነሲ ብሉጻት ኢልካስ ከተፍርዮም ናይ ምኽኣል እውን ተማሂርና ማለት እዩ። ሚኒስትሪ ሕርሻ ኣብ በበይኑ እዋናት ኣብ ዝተፈላለየ ዓውዲ ሕርሻ ኣተኲሩ ስልጠናታት ይህብ እዩ። በቲ ሚኒስትሪ ዝወሃብ ስልጠናታት ክትረኽቢ ክኢልኪ ዶ? ብዝረኸብክዮ ስልጠና ዘምጻእክዮ ለውጢ እንተልዩ እንተትገልጽልና ምስ በልናያ ድማ ተጋዳሊት ማና። መዓር ምፍራይ ጥራሕ እንዲ ነይሩ። ድሕሪ መዓር ምፍራይ ከዓ ስምዒ ምፍራይ በፂሐ ማለት እዩ። ድሕሪ ስምዒ እውን ዝተፈላለየ ትሕዝቶታት ኣብ ቆፎ ከም ዘሎ እንዳፈለጥኩ ክኸይድ ክኢለ። እዚ ዝግበር ዝነበረ ስልጠናታት ናይ ፃዕሪ ናይ ሚኒስትሪ ሕርሻ ኮይኑ ካብ ደገ ዝመፁ ክኢላታት ከም በዓል ካብ ኪባ ነይሩና ንኣብነት ሕጂ ራውል ንብሎ ኣዝዩ ብዙሕ እሱ ንዓይ ለውጢ ዘምፃለይ ኣብቲ ስርሐይ። ንህብሲ ኣብ በረኻ ኮይኑ እንድሕር ዳ ኣብ ከባቢኡ ሰብን እንስሳን ዘየለ ኮይኑ ቀትርስ ድላይካ ክትገብር ትኽእል ኢኻ። እቲ ቀደም ዝነበረ ኣፍልጦ ናህና ግን እንታይ ነይሩ? እታ ፀሓይ ክሳብ ትዓርብ ኮፍ ኢልና ኢና ንፅበያ ነርና። ክፅልምት ኣለዎ። እዚ ነይሩ ዓብ ፀቕጢ ነይርዎ። እዚ ትምህርቲ እዚ ምስ ወሰድና ግን ንዓይሲ ኣብ ሂወተይስ ሓደ ዓብ መቐይሮ ኮይኑ ማለት እዩ። እሱ ጥራሕ ዘይኮነ ከመይ ከም ነፍሪ ንህቢ። ኣነ ንምፍራይ ንህቢ ክጅምሮ ከለኹ እዚ ኩሉ ትሕዝቶታቱ እዚታት ክሳብ ክንዲ ዝዓሚቕ ፍልጠት ከም ዘለዎ እውን ኣይፈልጥን እየ ነይረ። እንታይ እዩ ሓደ ዝርዳእኒ ዝነበረ፣ ንህቢ ማዕረ ፍሪ ተወዲኡ ካብኡ ንላዕሊ ዝፈልጦ ነገር ኣይነበረንን። ንህቢ እውን ከምዚ ተናኺሱ ተጓዳኢ ከም ዝኸውን ክጎድኣካ ከም ዝኽእል እውን ኣፍልጦ ኣይነበረንን። ካብ ግዜ ናብ ግዜ ግን ብተመክሮ እንዳዓመቐ እንዳዓመቐ ማለት እዩ በቲ ዝወሃብ ዝነበረ ስልጠናታት እንዳዓመቐ ክኸይድ ክኢሉ ኣብዚ ሕጂ በፂሕናዮ ዘለና ደረጃ እውን በፂሕና ማለት እዩ። ንእሽተይ ዝበሃል ስልጠና የለን። ምዕቡል ኣሰራርሓ ከተተኣታቶ ይድርኽ፣ ስራሕካ ከተጻፈፍ ይሕግዝ፣ ምስቲ ትሰርሖ ስራሕ ዝዛመድ መጻሕፍቲ ወይ ድማ ጽሑፋት ምንባብ ድማ ይዕንብብ እዩ። ተጋዳሊት ማና ኣብዚ ጉዳይ እዚ ተወሳኺ ኣለዋ። ኣብቲ መጀመርታ እቲ ኣፍልጦ ስለ ዘይነበረ እቲ ስራሕ እውን ከቢድ ነይሩ። ማለት እቲ ባህርያት ናይቶም ንህቢ ዘይምፍላጥ ነይሩ፣ እቲ ዝኣክል መሳርሒታት ዘይምንባር ነይሩ። ሕጂ ካብዚ ናብዚ ግን ድሕሪኡ መጀመርታ ዝወሰድኳ ስልጠና እንተኮይኑ ኣብ ሰረጀቓ ዞባ ማእከል ማለት እዩ። ንሳ ብጣዕሚ ጽቡቕ ጠቒማትኒ። ናይ መጀመርታ ተመክሮ እያ፣ ናይ 7 መዓልቲ። ካብኡ ተበጊሰ ከዓ ሓደ ሓደ መፅሓፍቲ እውን ከንብብ ጀሚረ። ብሚኒስትሪ ሕርሻ ዝዳሎ ዝነበረ ዘመናዊ መፍረ ንህቢ ኣብ ኤርትራ ዝብል ናይ መጀመርታ ጽሑፍ ናይ ሚኒስትሪ ሕርሻ ማለት እዩ። ካብኡ ቀጺለ ብዝተፈላለዩ ካብ ወፃኢ ዝወሃበና ዝነበረ ስልጠናታት እንዳዓመቕኩ ክኸይድ ክኢለ ማለት እዩ። ሓንቲ ስልጠና ምስ ወሰድኩ እንታይ እዩ ዝስማዓኒ ዝነበረ? ኩሉ ነገር ዝፈልጦ እዩ ዝመስለኒ ነይሩ። ድሕሪኡ ግን ሓንቲ ስልጠና ድሕሪኣ ክትመፅእ ከላ እውን ናታ ትሕዝቶ ሒዛ ትመፅእ። ክገርመካ ከምዚ ከሎ ድዩ ኢኻ ትብል። መፍረ ንህቢ ኩሉ ዝፈልጦ ስለ ዝኾነ ሓድሽ ነገር የብሉን። ኣብ ቆፎ ንህቢ ዝፈሪ ግን መዓር ጥራሕ ዘይኮነ ስምዒ፣ ደቦኾናይ፣ መርገኛ፣ ሮያል ጃሊ ይርከብ እዩ። ብዙሓት ሃገራት ነዚ ኣብ ቆፎ ንህቢ ዝርከብ ጸጋ ዋጋ ብምውሳኽ ወይ እውን ብምህብታም ማለት ቫልዩ ኣዲሽን ክጥቀማሉ እንከለዋ ኣባና ግን ኣይተለምደን ጸኒሑ። እቲ ስነ ፍልጠታዊ ኣጠቓቕማ ግን ንኹሉ እዩ። ዝያዳ ክንጥቀመሉ ዝግብኣና ዘይተጠቐምናሉ ደኣ እንታይ እዩ ዝብል ሕቶ ክምለሽ ዘለዎ እዩ። ድሕሪኡ እውን ኣብ ቻይና ኸይደ ዝወሰድኮ ትምህርትታት ነይሩ። ካብኡ ቀጺሉ እውን ሓደ ጋናዊ ዶክተር መጺና ነይሩ። ሕጂ ንሱ ናቱ ከዓ ፍልይ ዝበለ እንታይ እዩ? ኣብ ቆፎ ዝርከብ ትሕዝቶ ንሱ ሲ ከመይ ጌርና ኣህብቲምና ቫልዩ ኣዲሽን ዝበሃል ትምህርቲ ኢና ወሲድና። ኣህብቲምናስ ከመይ ጌርና ኣብ ጥቕሚ ናሕና ከም ነውዕሎ ኣብ ጥዕናና ኮነ ኣብ ናይ ፋብሪካ ስራሓት ኮነ ከመይ ጌርና ከም ንመዓርሲ መዓር ጥራሕ ዘይኮነስ ንመዓርሲ ነቢት ክንሰርሖ ከም ንኽእል፣ ኣቸቶ ክንሰርሖ ከም ንኽእል፣ ምስ ካልእ ዝተፈላለየ ነገራት ሓዋዊስና እውን ክንጥቀመሉ ከም ንኽእል ንመዓር ማለት እዩ። ድሕሪ መዓር ከዓኒ ንበዓል ስምዒ፣ ስምዒ ሲ እቲ ዝኸበረ እዩ ካብ መዓር እዮም ዝብልዎ ሕጂ ኣብ ዓለም፣ ኣባና ብዙሕ ኣየተኮርናሉን ኣለና። ስምዒ እቲ ዝበለጸ እዩ። እንታይ እቲ ዝበለጸ ዝገብሮ? ሓደ ንስምዒ ከም ሽምዓ ንፈልጦ ንሕና፣ ከም ጥዋፍ ንፈልጦ። ካብኡ ሓሊፉ ግን ንክሬም ኮይኑ መወልወሊ ጫማ ክኸውን ይኽእል እዩ። ክሬም ኮይኑ ንቆርበት መልፍዒ ክኸውን ይኽእል እዩ። ከም ክሬም ተሰሪሑ ነዚ ኣርማድዮታትና ድዩ ኣቑሑትና ድዩ ብዕንጨይቲ ዝስራሕ ንዕኡ እውን መስርሒ መድሃኒት፣ ንኣብነት እዚ ኣሞክሲል ሲ ይሽፈን እዩ ብዝኾነ ነገር፣ ከም መሸፈኒ ናይ መድሃኒታት እውን ክኸውን ይኽእል እዩ። ስለዚ ስምዒ ማለት ሲ ዓቢ ነገር ምዃኑ ዋላ ብዓይነት ዋግኡ ክትሪኦ ከለኻ እውን ኣብ ዓለም ሲ ካብ መዓር ስምዒ ከም ዝኸብር ክንምሃር ጀሚርና። ንሱ ጥራሕ ዘይኮነ ንስምዒ ከዓኒ ከም ቫዝሊን ክንገብሮ ንኽእል ኢና፣ ጸረ ጣንጡ እውን ክንገብሮ ንኽእል ኢና። መዓር ሓፈሻዊ መጸውዒ እዩ። ካብ መዓር ናብ መዓር እውን ፍልልይ ኣሎ። ምኽንያት ናይቲ ፍልልይ ከ እንታይ እዩ? ማና? ግን መዓርሲ ዝተፈላለየ ዓይነት ምዃኑ ካብ ከባቢኡ ኸ፣ ካብ ከባቢኡ፣ ካብ ኣዋርሕ እውን ንባዕሉ ናይ መስከረም መዓርሲ ጻዕዳ እዩ። ናይ መሬት ዕምባባ ንብሎም ኣለዉ፣ ናይ ኣእካል ዕምባባ ንብሎም ኣለዉ፣ ዓበይቲ ግራብ እውን ንብሎም ኣለዉ፣ ከም ሰራው፣ ጨዓ ዝኣመሰሉ፣ ዕጭ መዓር፣ ቀላሚጦስ ዝበሃሉ ኣለዉ። ኣብኡ እዩ ዝመጽእ እቲ ፍልልይ ማለት እዩ። እዞም ንኣሽቱ ናይ መሬት ዕምባባታት ኩሉ ግዜ እቲ መዓሮም ጽዕድው ዝበለ እዩ ናይ መስከረም። ካብኡ ሓሊፉ እቲ ናይ ዓበይቲ ግራብ ከኣ ቅይሕ ዝበለ ይኸውን። ስለዚ ሲ እቲ መዓር ከም ዝፈላለ እውን ክንፈልጥ ኣለና ማለት እዩ። መዓርሲ ዝተፈላለየ ዓይነት ኣለዎ፣ ዝተፈላለየ ሕብሪ ኣለዎ፣ ዝተፈላለየ ጨና ኣለዎ፣ ዝተፈላለየ መቐረት ኣለዎ። ትሕዝትኡ ገና ምርምር ዘድልዮ እንድዩ። ቀይሕ ዶ ጽቡቕ፣ ጻዕዳ ዶ ጽቡቕ ክንብል፣ ነናቱ ኣለዎ ትሕዝቶ ማለት እዩ። ግን ንዓኻ እንታይ እዩ ዘድልየካ ዘሎ ሕጂ? ነቲ ሰብ እታ ናይታ ናይ መሬት ዕምባባ ዶ ትሰማምዖ ዋላ እቲ ናይ ዓበይቲ ግራብ ዶ ትሰማምዖ? እዚኢታት ኣብ መጽናዕቲ ገና ምዕማቕ ከድልየና እዩ ማለት እዩ። ደቦኽናይን ስምዕን ኣብ ቆፎ ንህቢ ካብ ዝርከቡ ትሕዝቶ ዘለዎም ነገራት እዮም። ንወዲ ሰብ ዘለዎ ኣገዳስነት እውን እናዓዘዘ ይመጽእ ኣሎ። ብመጠኑ እንተኾነ እውን ምግላጽ የገድስ እዩ። መዓርን ደቡኽናይን ትብል ከኣ ኣላትና። መዓርሲ ምስ ደቡኽናይ ተሓዊሱ ንደቂ ሰባት ኣዝዩ ሓጋዚ እዩ። ንደቆም መግቢ ክኸውን ዘዳልውዎ ካብ ዕምባባ ዝመጽእ እዩ። ፕሮቲን እዩ። ስለዚ እቲ መበገሲ ነቶም ንህቢ እንድሕር ጠቕሞም ኮይኑ ነቲ ሰብ እውን ይጠቕሞ እዩ እንዳሉ እዮም እቶም ተመራመርቲ ዘጽንዕዎ። እንድሕር ደኣ ነቶም ኣናህብ ደቆም እዚ መጊቦም ዘዕብይዎም ኮይኖም ነቲ ወዲ ሰብ እውን ንጥዕንኡ ጽቡቕ እዩ ብዝብል። ሕጂ እዚኣ ከዓኒ መዓርን ደቡኽናይን ተሓዊሳ ንደቂ ሰባት እቲ ኣዝዩ መኣዛዊ ዝኾነ መግቢ ከም ዘለዎ ይንገረሉ እዩ። ናይ ደቂ ኣንስትዮ ነዚ ናይ ቻፕስቲክ ድዩ ሊፕስቲክ ድዩ ኣዝማልቶ ድዩ ነዚኢታት እውን ብዙሕ እዮም ዝጥቀሙሉ። ሕጂ እቲ ጥቕሙ ሲ እዚ ጥራሕ ዘይኮነ ሲ ዕሙቕ ዝበለ ኣለዎ እንድዩ። ክንጥንቀቐሉን ክንእክቦን ከኣ ኣለና ማለት እዩ። ዓቢ ረብሓ ኣለና ማለት እዩ ካብ ስምዒ። መርገኛ እውን ናቱ ረብሓን መግለጽን ኣለዎ። ሕጂ እዚ መረገኛ ከም መድሃኒት እዩ። ጸረ ፋንጋስ እዩ፣ ጸረ ባክተርያ እዩ። እንደገና ኸኣ ንኣብነት ጠበቕ ክኣቱ ክእል እዩ ኣብታ ቆፎኦም። እዚ ጠበቕ ክቐትልዎ ክእሉ እዮም በቲ ሕንዞም። ግን ነታ ጠበቕ ጎቲቶም ከውጽዋ ዓቕሚ የብላን። ስለዚ ነታ ቆፎ ምእንቲ ከይጨንዉ፣ ከይትባላሾ ብመረገኛ ገይሮም ነዚ ጠበቕ ይሽፍንዎ። ሕጂ እንታይ ይኸውን? ጨና የለን፣ ካልእ ተኣሽሙ እውን የለን፣ ተሸፊኑ ኣብኣ ይነብር ማለት እዩ። ሕጂ እንታይ እዩ እዚኢታትሲ እቲ ትሕዝትኡ፣ እዚ መረገኛ ንብሎ ዘለናሲ እቲ ትሕዝትኡስ ኣዝዩ ሓያል ዝኾነ ነገር ምዃኑ ንርዳእ። ኣብ ሃገርና ነፍሲ ወከፍ ንህቢ ዘለዎ ሰብ ክንደይ ቆፎ ንህቢ ሒዙ ብዘየገድስ፣ ካብ ንህቢ መዓር ካብ ምሕፋስ ሓሊፎም ኣብ ቆፎ ንህቢ ዝርከብ ጸጋታት ኣሀብቲሞም ማለት ቫልዩ ኣዲሽን ዝጥቀሙ ክንደይ ይኾኑ እንተኢልካ ክጥቀስ ዝኽእል ኣይኮነን። እሞ ኣብዚ ጉዳይ እዚ ጸቒጥኪ ንሓረስቶት ተመሓላልፍዮ መልእኽቲ እንተሎ? እወ፣ ሓረስቶትና ከምቲ ቅድም ዝጠቐስክዎ ዳርጋ ካብኡ ሓሊፉ ኸኣ እዚ ስምዒ ንጥዋፍ ንገለ እንዳተባሃለ እምበር ሽምዓ እውን ብስርዓት ተሰሪሑ ኣብ ኣገልግሎት ዝወዓለ ኣሎ ክንብል የሸግር እዩ። ስለዚ ሕጂ ነዚ ዝበሃል ዘሎ ካብ መዓር ጀሚርና ስምዒ፣ መረገኛ፣ እዚ ኩሉ እዚ ሲ ጥንቃቐ ዘድልዮ ነገራት እዩ። ክንእክቦ፣ ክንዕቀቦ፣ እዚኢታት ከኣ ምስ ተዓቀበ፣ ምስ ተኣከበ ከኣኒ ዓቢ ነገር ክኸውን ይኽእል እዩ። እንተስ ንሕና ዲና ክንህልኾ፣ እንተስ ዕዳጋ ድዩ ክርከበሉ፣ ገንዘብ እዩ ማለት እዩ። እንድሕር ኣነ ንህቢ ዘፍሪ ኮይነ፣ ስምዒ ዘይግደሰሉ ኮይነስ፣ ስምዒ ይኸብር ኣሎ ካብ መዓር ኣብ ዓለም። ስለዚ ኣነስ እደክም ኣለኹ ማለት እዩ፣ እንድሕር ብግቡእ ደይ ኣኪበዮ ነቲ ስምዒ። ንባዕሉ መረገኛሲ ዓቢ ነገር ኮይኑ ኣሎ ኣብ ዓለም። ጽባሕ ንግሆ እውን እኮ እንድሕር ኩሉ ሰብ መረገኛ ኣኪቡ፣ መረገኛ ዝደልዩ እውን ብዙሓት እዮም። ሓደ ግዜ ሓንቲ ካብ ደገ ዝመጸትሲ፣ "በጃኺ መረገኛ ሃብኒ" ኢላትኒ። እንታይ እዩ? ፈሊጣቶ ኣላ ማለት እዩ። ኣብ ዓዳ ከይዳስ ገለ ነገር ክትገብር ትደሊ ኣላ። ስለዚ ተደላይነት ስለ ዘለዎ ብግቡእ ክንዕቅቦ ኣለና። ንነብስና እውን ብግቡእ ክንጥቀመሉ። ኣብ መወዳእታ፣ ቀረብን ጠለብን ከም ዝመጣጠን ምግባር፣ ንነብስኻን ሃገርካን ከም ዘርብሕ ምግባር እዩ እቲ ዕላማ። ኣብዚ ጉዳይ እዚ ኣተኲርኪ እንታይ ክትብሊ ትደሊ ምስ በልናያ ማና ብዝሃበትና መብርሂ መደብና ክንዛዝም። ምጽእ ኢልካ ከምቲ ዝበልካዮ ዝርከብ ዓወት የለን። ክትጽዕር ኣለካ፣ ክትደክም ኣለካ፣ ክትንከስ ኣለካ፣ ክትሓብጥ ኣለካ። እዚ ኩሉ እዚ ሓሊፍካ ኢኻ ትዕወት ማለት እዩ። ስለዚ ኸውን ንህቢ ነፍሪ ኣለና እሞ፣ እቲ ውጽኢት ናይ ንህቢ ከኣኒ ኣብ ነብስና ክነውዕሎ ይግባእ። ኣንታ በዓል በሸላ ወርበላ ዋርት መጸካላ ወርበላ።